ሰላም ቤተሰብ እስኪ እዚ ቪዲዮ ምሳይ ኮንኩም ተኸታተልዎ ሕጂ ቫኬሽን ወፂአ ዘለኹና ዓፋር እዩ ንሰመራ ማለት እዩ እዚ ኣብ ቅድሚ ሰመራ ትርከብ ዝኾነት ዓድላ ብጣዕሚ ሃይለኛ ሙቐት እዩ ትዓዲ እሞ ካፌኦም ልክዕ በቃ ከምዚ ኮፍ ኢልካ ኣይኮንካን ሻሂ ቡና ትብል ተጋዲምካ ከምዚ ኢልካ እዩ ማለት እዩ ምክንያቱ ምንም ኣይከኣልን እዩ ድኻም እዩ ዝብለካ እቲ ሙቐት ባዕሉ ከምዚ ዓይነት ቪድዮታት ስለ ዝሰርሐልኩም ናይ ሰመራ ከተማ ኣብ ዩቲዩብ ስለ ዘጎብኘኩም እዚ ቻናል እዚ ሰብስክራይብ ዘይገበርኩም ሰብስክራይብ ብምግባር ላይክ ሼር ኣብ ኮሜንት ድማ ሓሳብ ኣስተያየትኩም ብምጽሓፍ ጀምርዎ ሌትስ ጎ እና ከምዚ ትሪእዎ ዘለኹም ያው በቃ ከምዚ ዝዕርፍ ሰብ ይበልዕ ይሰቲ ኣብ እዩ ዕረፍቲ ዝገብር ምክንያቱም ኣብ ገዛ ከይደ ክድቅስ ኣይሕሰብን ቃጠሎ ይትዓዲ ኣነን መጀመርያ ግዜ ከይደ እና ብጣዕሚ ከቢድ እዩ ካብኡ ተበጊስና ከምዚ ኢልና ንሰመራ ገስጊስና ማለት እዩ ሰመራ ግን ንምኻድ ዘሎ ካብቲ ዝነበርክዎ ዓዲ ንሰመራ ንምኻድ ምንም ዓይነት ተኽሊ ኣይትሪኡን ኢኹም ጋይስ ምንም ዓይነት ተኽሊ ማለት እዩ ኣብዚ ፎረፎር እንዳተጫወትና እዩ ያው እንግዲህ ምንም ስራሕ ስለ ዘይብልና እዚ ክንለማመድ ኢና ውዒልና ማለት እዩ ምክንያቱም ናባኹም ናይ ኑሮና ሁኔታ ስለናርአኩም በዚ ቻናል እዚ ድሕሪ ሕጂ ዘሎ ሶሎ እዩ እስኪ እዚያ ልበወርፅ እዚያ ንለማመድ ዳይልና ምክንያቱም ኣይንኽእላን ኢና ነርና ብከምዚ መልክዕ ኢና ንሕልፍ ዘለናና ድሕሪ ከዚ እንደገና ለይቲ ኣብ ምንታይ ከም ዝርሱ ቪድዮ ክሰርሐልኩም እየ ማለት እዩ ብጣዕሚ ኢኹም ትግረሙ ባይዘወይ ካብ ካሊእ ዓዲ ፍልይ ዝበለ ኣነባብራ እዩ ዘለዎ ብጣዕሚ ፍልይ ዝበለ ማለት እዩ ከምዚ ዓይነት ተኽልታት ዘለዎ ቦታ ተወሰነ ካፌታት ብጣዕሚ ተወሰነ ካፌታት ኣይሰኣንን እዩ ሓደ ዓይነት ተኽሊ እዩ ደሞ ዝርከብ እዚ ሊሞ ወይ ሚም ዝበሃል ማለት እዩ እና ብከምዚ መልክዕ ኢኹም ኮፍ ኢልኩም ተሕልፍዎ እምበር ኣብ ገዛ ኮይነ ምናምን ዝበሃል የለን ኣብ ኩሉ ገዛ ኤሲ እና ቬንቲሌተር ዘይብሉ ገዛ ደግሞ ጭራሽ እዛ ብጣዕሚ ንእሽተይ ትበሃል ገዛ ኤሲ እና ቬንቲሌተር ዘይብሉ ከቢድ እዩ እና ብዙሕ ሰዓት ኮፍ ስለትብል ከምዚ ኢልካ እግርኻ ሰቓቒልካ ተዘይኮይኑ ከቢድ እዩ እና እቲ ዓዲ ደሞ ቤተሰብ ቱሪስት ብጣዕሚ እዩ ዝበዝሓ ቱሪስት ብጣዕሚ እዩ ዝበዝሓ እንታይ እዮም ክሪኡ ዝመፁ ኣይርዳእንን እንድዩ በቃ ብጣዕሚ ምክንያቱም ርእስኻ እዩ ዝሕመም ኣብኡ ዘሎ ፀሓይ ኣብኡ ዘሎ ሙቐት ብጣዕሚ ከቢድ እዩ ማለት እዩ እና ከምዚ ዝብለኩም ከዓ እዚኣ ኣለኹም ቱሪስት እኳ ንእሽተይ እና ብጣዕሚ ቱሪስት ዝበዝሓ ቤተሰብ ላይክ ሼር እንዳገበርኩም ኣበረታትዑና መቸም ኣብቲ ኦም ኮፍ ኢልካ ኣብ ክዳንካ ኣብ ኢድካ ናይ ዑፍ ካብ ላዕሊ ዝሸናልካ ነገር ከቢድ እዩ ምዝናጥ ኣይከኣልን እዩ ብቻ እዩ ዝብለኩም ዘለኹ ምዝናጥ ኣይከኣልን እዩ ሰው እዚ ይመስል ነይሩ እስካብ ሕጂ ዘሎ ፃንሒትና ቤተሰብ እና ስለዝተኸታተልኩም እኔ ቴንኪዩ ሰብስክራይብ እንዳገበርኩም ቴንኪዩ ሶ ማች ባይ